ሰላም ዝኸበርኩም ተኸታተልተይ፣ ከመይ ትኾኑ? ሎሚ The Heist of the Century ትብል ጽብቕቲ ፊልም ሒዘልኩም መጺአ ኣለኹ። እዛ ፊልም ኣብ ሓቀኛ ዛንታ ዝተመርኮሰት ኮይና፣ ምስ ናይ ኣብ ኣንትወርፕ ቤልጅዩም ኣብ 2003 ዝተኻየደ ረቂቕ ናይ ከባቢ 100 ሚልዮን ዶላር ናይ ዳይሞንድ ስርቅን ኣብ ኣርጀንቲና ድማ ኣብ 2006 ኣብ ሪዮ ባንክ ዝተገብረ ናይ ከባቢ 15 ሚልዮን ዶላር ሓቀኛ ናይ ስርቂ ፍጻሜን ምርኩስ ብምግባር ዝተሰርሐት እያ። ክሳዕ መወዳእታ ምሳይ ክትጸንሑ እናዓደምኩ፣ ኣብዚ ቻነል ሓደሽቲ ዝኾንኩም ድማ ሳብስክራይብ ጌርኩም ቤተሰበይ ክትኮኑ ብኽብሪ የዘኻኽረኩም። ነዛ ቪድዮ እውን ላይክ ጌርኩም ክትጅምሩ እናተተስፈኹ፣ ብቐጥታ ናብታ ፊልም ከስግረኩም። ኣብ መጀመርታ፣ ፈርናንዶ ኣብ ገዝኡ ሽጋራ እናሰሓበ፣ ናብ ሓንቲ ስእሊ ተመሲጡ ብምጥማት፣ ብሓሳባት ተዋሒጡ ንርእዮ። ሓደ መዓልቲ ፈርናንዶ ናብ ገዝኡ እናኸደ እንከሎ፣ ዝናብ ክዘንብ ጀመረ እሞ፣ እቲ ዝናብ ክሳብ ዝዝሕለሉ ኣብ ሓደ ጸግዒ ዓቒሉ ደው ኢሉ ሽጋራ ክስሕብ ጀመረ። ሃንደበት ድማ፣ በቲ ደው ኢሉሉ ዝነበረ ቦታ፣ ሓንቲ መኪና ብናህሪ ብምሕላፍ ማይ ገጨበቶ። እቲ ማይ ከኣ ነታ ኣብ ኢዱ ዝነበረት ሽጋራ ጠልቅያ እሞ፣ ነታ ሽጋራ ደርብያ። እታ ሽጋራ ድማ ብኡ ኣቢላ ናብቲ ጥቕኡ ዝነበረ ጉድጓድ እናተንሳፈፈት ኣተወት። ናይታ ሽጋራ ጸምበለል ምባል ግን ኪኖ ተራ ነገር፣ ካልእ ኣዝዩ ዓቢ ነገር ከም ዝሓስብ ገበሮ እሞ፣ ናብቲ ጥቕኡ ዝነበረ ባንክ ሪዮ ቁሊሕ በለ። መእተዊ ናይታ ሽጋራ ድማ ባንክ ሪዮ ክሰርቕ ሓደ ዓቢ መደብ ከውጽእ ደፋፍኦ። ይኹን እምበር፣ ባንክ ንምስራቕን ነዚ ዓቢ ዕማም ንምፍጻምን ሓገዝ ተወሰኽቲ ሰባት ከም ዘድልዮ ተረድአ። ስለዚ ድማ ሓገዝ ንምርካብ መጀመርያ ናብ ሰባስቲያን ከደ። ንሰባስቲያን ድማ ብዛዕባ እቲ ሓሲብዎ ዘሎ ነገር ነገሮ። ባንክ ሪዮ ንምስራቕ ከም ዝሓሰበን በቲ ካብ ትሕቲ እቲ ባንክ ዝርከብ ፋኛቱራ ፍሒርካ ብቐጥታ ብምእታው ድማ ብቐሊሉ ናብ ውሽጢ ክእቶ ከም ዝከኣል በቲ ዝተዓዘቦ ኣረድኦ። ዋላ እኳ ሰባስቲያን ኣብ ሓሳብ ናይ ፈርናንዶ እንተተሰማምዐ፣ እዚ ዕማም ብዙሕ ወጻኢታት ከም ዝሓትት ገለጸሉ። ስለዚ መጀመርያ ምስኦም ዝሰርሕ ደሓን ገንዘብ ዘለዎ ሰብ ክረኽቡ ከም ዘድልዮም ነገሮ። በዚ ስለ ዝተሰማምዑ ድማ ፈርናንዶ ናብ ሓንቲ ቤተ ክርስቲያን ከይዱ ምስ ሓደ ድባውስ ዝበሃል ሰብኣይ ተራኸበ። ብዛዕባ እቲ ሓሲቦምዎ ዘለዉ ድማ ኩሉ የዕልሉ። እቲ ሰብኣይ ድማ ንፈርናንዶ ክሕግዝ ከም ዝደልን ብሓባር ክሰርሑ ከም ዝኽእሉን ነገሮ። ይኹን እምበር ንሱ እኹል ገንዘብ ስለ ዘይብሉ ኣብቲ ስራሕ ካልእ ሰብ ክንውስኽ ኣለና ብምባል ናብ ማርዮ ዝበሃል ሰብ ሰደዶ። ማርዮ ዕሉልን ፕሮፌሽናል ሰራቕን እዩ። በዚ ድማ እዩ ዝመረጾ። ማርዮ ብዛዕባ እዚ ጉዳይ ድሌት ከም ዝህልዎ ገመተ። ማርዮ ኣብቲ ናይ ስነ ጽባቐ ጸጉሪ ርእሲ ጓሉ ተቐሚጡ ጸጉሩ እናስተኻኸለ ከሎ ይረአ። እታ ጓሉ ድማ ምሸት ድራር ስለ ዘለዎም ደገ ንኸይሓድር ተዘኻኽሮ እሞ፣ ማርዮ ግን ብዙሕ ስራሕ ስለ ዘለዎ ክመጽእ ከም ዘይክእል ብምንጋር ሓቒፉ ስዒምዋ ወጸ። ብድሕሪኡ ድማ ናብ ሓደ ህንጻ ደይቡ ኣብ ሓደ ቤት ጽሕፈት ብምእታው ሳንዱቕ ሰይሩ ብቐሊሉ ገንዘብ ክሰርቕ ተራእየ። ክወጽእ ክፍትን ከሎ ድማ ሓንቲ ናይ ጽሬት ሰራሕተኛ ረኸበቶ። እንተኾነ ግን ማርዮ በዚ ፍጹም ከይተዳህለ ብምሉእ ርእሰ ምትእምማን ኣብቲ ቤት ጽሕፈት ከም ዝሰርሕ ብምግላጽ ተረጋጊኡ ከምዛ ዋላ ሓንቲ ዘይገበረ ሰላምታ ሂብዋ ወጸ። ነቲ ገንዘብ ሒዙ ናብ ገዝኡ ክኸይድ ከሎ ግን ሓንቲ መኪና ትከታተሎ ከም ዘላ ኣስተብሃለ። ኣብቲ መኪና ዝነበረ ድማ ፈርናንዶ ነበረ። ፈርናንዶ ብቴሌፎን ምስ ሓደ ሰብ እናተዛረበ እንከሎ ድማ ማርዮ መጺኡ መስኮት እታ መኪና ብምስባር ንፈርናንዶ ሓኒቑ ስለምንታይ ይከታተሎ ከም ዘሎን ምስ መን ይዛረብ ከም ዘሎን ሓተቶ። ምኽንያቱ ማርዮ ፈርናንዶ ምስ ፖሊስ ይዘራረብ ኣሎ ኢሉ እዩ ሓሲቡ። ምስ መን ይዛረብ ከም ዘሎ ኣጥቢቑ ምስ ሓተቶ ድማ ፈርናንዶ ምስ ፖሊስ ከም ዘይኮነ ነገሮ። ማርዮ ድማ ሓዲግዎ ናብ ገዝኡ ከደ። ናብ ገዝኡ ምስ ተመልሰ ድማ ፈርናንዶ ብደባውዛ ከም ዝተላእኸ ተነግሮ እሞ ኣብቲ ጋንታ ክህሉ ከም ዝደሊ ብምግላጽ ብዛዕባ እቲ ስርቂ ሓደ ሓደ ሓበሬታ ክህብዎን ኣብቲ ናይ ስርቂ ቦታ ተራኺቦም ድማ ናይ ስርቂ መደባቶም ክሰርዑን መልእኽቲ ሰደደሉ። ማርዮ ድማ ንፈርናንዶ ረኸቦ። ፈርናንዶ ኩሉ ብዛዕባ እቲ ናይ ስርቂ ፕሮግራም ድሕሪ ምንጋር ሒዝዎ ናብ ባንክ ሪዮ ከደ። ኣብቲ ናይ ፋኛቱራ ማይ መእተዊ ነዃል ሓንቲ ነዋሕ ሜትሮ ንውሽጢ ድሕሪ ምእታዎም ድማ ክልቲኦም ተታሒዞም ብኻልእ ክፋል ናብቲ ጉድጓድ ናይ ፋኛቱራ ኣትዮም ብውሽጢ ውሽጢ ተጓዕዙ። ኣብታ ዝደለይዋ ቦታ ድማ እታ ዘእተውዋ ሜትሮ ተንጠልጢላ ረኸብዋ። ኣብኡ ኮይኖም ድማ ካብ ታሕቲ ነቲ ባንክ ረኣይዎ። ድሕሪ እዚ ተኣኪቦም ኣብ ጣውላ ብዛዕባ ኣፈጻጽማ እቲ ስርቂ መደብ ከውጽኡ ጀመሩ። ማርዮ ድማ ኣብ ውሽጢ እቲ ገዛ ዝርከቡ ናይ ስርቂ መከላኸሊ ሰንሰራት ብኸመይ ክሓልፍዎ ከም ዝኽእሉ ሓተቶ እሞ፣ ፈርናንዶ ድማ ሓደ ክዳን ኣምጺኡ እዚ ክዳውንቲ እዚ ከም ዝሕግዞም ነገሮ። ቀጺሉ እቲ ንብረት ሒዙ ዘሎ ሳናዱቕ ከመይ ገይሮም ከም ዝፈልጥዎን ከም ዝኸፍትዎን ተዘራረቡ። እዚ ንምፍላጥ ናብቲ ባንክ ከም ዝኣትዉን ናብቲ ባንክ ምስ ኣተዉ ድማ እቲ ሳናዱቕ ኣበይ ከም ዘሎ ክፈልጡ ከም ዝኽእሉን ተረዳድኡ። ኣብታ ዝቐጸለት መዓልቲ ድማ ሰባስቲያንን ፈርናንዶን ከም ስምምዖም ናብቲ ባንክ ኣትዮም ብሕቡእ ስእልታት ክወስዱን ቪድዮ ክቐድሑን ጀመሩ። ሰባስቲያን ድማ ኮነ ኢሉ ናብቶም ሓለውቲ ከይዱ ፈርናንዶ ነቲ ባንክ ቪድዮ ይስእሎ ከም ዘሎ ነገሮም እሞ እቶም ሓለውቲ ድማ ብቕልጡፍ ከይዶም ሓዝዎ። ሒዞም ናብቲ ኣብ ታሕቲ ዝርከብ ክፋል ናይቲ ባንክ ንመርመራ ወሰድዎ። ኣብዚ እዋን እዚ ድማ ፈርናንዶ ከም ስምምዖም እቲ ብካሜራ ክቕዳሕ ዘይከኣለ ክፋል ናይቲ ባንክ ጽቡቕ ገይሩ ጽንዖ። እቶም ሓለውቲ ኣብ ታሕቲ ወሲዶም መርመርዎ። ካሜርኡ እውን ረኣይዋ፣ ግን ዋላ ሓደ ነገር ኣይረኸቡ። ምኽንያቱ ነታ ሜሞሪ ካርዱ ኣቐዲሙ ኣውጺእዋ ስለ ዝነበረ ዋላ ሓደ ነገር ኣይረኸቡ። እቶም ሓለውቲ ድማ ዝኾነ ዘጠራጥር ነገር ስለ ዘይረኸቡሉ ብቕልጡፍ ሰደድዎ። ይኹን እምበር ፈርናንዶ ከባቢኡ ብጽቡቕ ተዓዚብዎ ነበረ። ናብቲ ባንክ ንምእታው ዝመርሕ መንገዲ ኣበይ ክፍሕሩ ከም ዘለዎም ድማ ንጹር ሓበሬታ ረኸቡ። እንተኾነ ግን በየን ክኣትዉ ከም ዝኽእሉ ዋላ ይፍለጡ፣ ሓደ ዘይተጸንዐ ነገር ግን ነበረ። ንሱ ድማ ኣብ መንጎ እቲ ባንክን እቲ ፋኛትራን ዝነበረ ርሕቀት እዩ። ስለዚ ድማ ዋላ ሓደ ሰብ ከይጥርጥሮም ብምሕሳብ ነቲ ርሕቀት ብብሽክለታ እናዘወሩ ዓቀንዎ። በዚ መንገዲ ድማ ኣብ መንጎ እቲ ባንክን እቲ ናይ ፋኛትራ ጉድጓድን ዘሎ ርሕቀት 7 ሜትሮ ምዃኑ ፈለጡ። ምሸት ድማ ናብቲ ጉድጓድ ማይ ኣትዮም ነቲ ጉድጓድ ክፍሕሩ ጀመሩ። ኣብ ካልእ ሸነኽ ድማ ማርዮ ናብ ጨንፈር ባንክ ሪዮ ብምእታው ሳንዱቕ ክካረን ኣብ ውሽጢ ዝርከቡ ሳጹናት ብዛዕባ ዘለዎም ዝርዝር ሓበሬታ ከም መፋትሕን ካልእን ኣከበ። በዚ መሰረት ድማ ብኸመይ ብቐሊሉ ክሰርቅዎ ከም ዝኽእሉ ኣጽኒዖም ወድኡ። ማርዮ ብዛዕባ ናይቲ ሳናዱቕ ሓበሬታ ምስ ረኸበ፣ ሰባስቲያን ድማ ንፈርናንዶ ጽፉፍ ዝኾነ ጉድጓድ ንምኹዓት ማሽን ከም ዘድልዮም ነገሩ። እዛ ማሽን ድማ 3000 ዶላር ከም ዝኾነ ዋጋኣ ኣረድኦ። ብድሕሪ እዚ ኩሎም ኣብ ገዛ ኣልቤርቶ ተራኸቡ። ኣብዚ እዋን ካልኦት ተወሰኽቲ ሰባት እውን ተሓወሱ። ሓንቲ ካብዚኦም ድማ ሰይቲ ኣልቤርቶ ነበረት። ማርዮ ንሰይቲ ኣልቤርቶ ምስ ረኣያ ብዙሕ ደስ ኣይበሎን። ይኹን እምበር ኣልቤርቶ ንማርዮ ሰበይቱ ኩሉ ነገር ከም ትፈልጥን ምስጢሮም ከም ትዕቅቦን ርግጸኛ ምዃኑ ነገሩ። በቲ ካልእ ሸነኽ ድማ ፈርናንዶ ህድእ ኢሉ ክሓስብ ይረአ። ብሃንደበት ድማ ነቲ ባንክ ብዝሓሸ ኣገባብ ንምስራቕ ዘኽእል ሓሳብ መጾ እሞ ብቕጽበት ናብ ክፍሊ ማርዮ ከይዱ ነዚ ሓድሽ ሓሳብ ኣካፈሎ። ነቲ መደብ እናረኣየ ድማ ናብ ባንክ ንምእታው ብኽልተ ኣንፈት ምኻድ፣ ኣብ ቅድሚት ከምቲ ልሙድ ሰረቕቲ ማስክ ለቢሶም ብምእታው ኣንፈት ፖሊስ ናብ ሓደ ኣንፈት ጥራይ ከም ዝሓስብ ክገብርዎ ከም ዝኽእሉ ነገሩ። ብድሕሪኡ ድማ ብዘይ ዝኾነ ሽግር በቲ ጉድጓድ ኣቢሎም ከም ዝሃድሙ ገለጸ። ምኽንያቱ ፖሊስ በቲ ፋኛትራ ሰረቕቲ ክኣትዉ እዮም ኢሉ ከም ዘይሓስቡ ነገሩ። ከምዚ ሓሲብዎ ዘሎ ኸኣ እቶም ፖሊስ ነቶም ብቕድሚት ዝኣተዉ ሰረቕቲ ንምዕጋት ዕላማኦም ኣብ ቅድሚት ዘሎ ማዕጾ ጥራይ ከም ዝገብሩ ገለጸ። ብድሕሪ እዚ ድማ ንሕና ከምቲ ቀንዲ መደብና ኩሉ ነገር ብጽፉፍ ከይተተሓዝና ክንሰርቕን በታ ዝወጻናያ ድማ ሰላሕ ኢልና ከይተሸገርና ክንወጽእ ኢና ኢሉ ነገሩ። ኣብታ ዝቐጸለት መዓልቲ ድማ ኩሎም ነናብ ዝተዋህቦም ስራሕ ተዋፈሩ። ማርዮን ደባውዛን ማስክ ለቢሶም ናብቲ ባንክ ኣተዉ። ናይ ሓሶት ብረት ኣውጺኦም ድማ ንኹሉ ሰብ በጥ ከም ዝብል ገበሩ። እቲ ዓጢቖሞ ዝነበሩ ብረት ኮነ ኢሎም ናይ ሓሶት ገይሮሞ ነበሩ። ነዚ ዝገበሩሉ ቀንዲ ምኽንያት ድማ ከም ገለ እንተተታሒዞም ናይ ሓሶት ብረት ምዕጣቖም ስለ ዝፍለጥ ንፍርዶም ኣዝዩ ከቃልለሎም ብዝብል ሓሳብ እዩ። እቶም ፖሊስ ናብ ባንክ ምስ በጽሑ ድማ ማርዮ ንሓደ ሓላዊ ባንክ ጸዊዑ ሞባይሉ ብምምንጣል ኮነ ኢሉ ካብቲ ባንክ ውጽኦ። ቀጺሎም ከኣ እቶም ዝተረፉ ጉጅለ በቲ ጉድጓድ ኣትዮም ስርሖም ጀመሩ። ነቲ ሳናዱቕ እናኸፈቱ ገንዘብን ኣዋርቕን ምእካብ ጀመሩ። ስርሖም ንምውዳእ ድማ 4 ደቂቕ ጥራይ ወሰደሎም። እቲ ሓላዊ ፖሊስ ድማ ስልኩ ከም ተወስደሉ ንፖሊስ ምስ ነገሮም ናብታ ቁጽሪ ሓደ ካብቶም ሓለፍቲ ፖሊስ ደወለ። ማርዮ ድማ ነታ ቴሌፎን ኣልዒሉ ዋልተር ከም ዝበሃል ብምግላጽ ከዘራርቦ ጀመረ። እዚ ድማ ኮነ ኢሉ ፈርናንዶን ካልኦትን እቲ ዝስረቕ ኣኪቦም ክሳብ ዝውድኡ ግዜ ንምዕዳግ ነበረ። ማርዮ ነቲ ሓላፊ ፖሊስ ምስቲ ናይ ዲስትሪክት ጠበቓ ክዛረብ ከም ዝደሊ ነገሮ። ምስቲ ጠበቓ ናይ ዲስትሪክት ድማ ማርዮ ከም ዋልተር ኮይኑ ተዘራረበ። ማርዮ ነቲ ጠበቓ ናይ ዲስትሪክት ሓደ ቁጽሪ ሃቦ። እቲ ቁጽሪ ናይ ብሕቲ ጠበቕኡ ቁጽሪ ከም ዝኾነ ነጊሩ፣ ዝኾነ ጉዳይ ምስቲ ናይ ብሕቲ ጠበቕኡ ክዘራረብ ነገሮ። ጠበቓ ዲስትሪክት ድማ ናብቲ ቁጽሪ ናይ ጠበቓ ዋልተር ዝተባህለ ደወለ። ባዕሉ ማርዮ ድማ ከም ጠበቓ ዋልተር ኮይኑ ብሓሶት ከዘራርቦ ጀመረ። ጠበቓ ዲስትሪክት ድማ እቲ ጠበቓ ናብቲ ባንክ መጺኡ ዋልተር ንኹሎም እቶም ጅሆ ሒዝዎም ዘሎ ክፍንዎም ከም ዝግብኦ ክነግሮ ከም ዘለዎ ሓበሮ። ማርዮ ድማ ንሓጺር ግዜ ክጽበይዎን ድሕሪ 1 ሰዓት ከም ዝመጽእን ነገሮ። ኩሉ ዝጠርነፍዎ ገንዘብ ብሰላም በቲ ጉድጓድ ድሕሪ ምውጽኡ፣ ማርዮን ጉጅልኡን በቲ ጉድጓድ እናወጹ፣ ፈርናንዶ ናብ ፖሊስ ሓንቲ ወረቐት ደርብየሉ። በዚ ኸኣ እቲ ሓላፊ ፖሊስ ኣብኡ ሓደ ካልእ ሽጣራ ከም ዘሎ ቀልጢፉ ተረድኦ እሞ፣ ፍልይቲ ጋንታ ጸዊዑ ናብቲ ጉድጓድ ናይ ፋኛትራ ለኣኸ። ብተወሳኺ ድማ ካልኦት ኣባላት ፖሊስ ነቲ ባንክ ሴሮም ናብ ውሽጢ ኣተዉ። ፈርናንዶ ኩሉ እቲ ዝተጠቕሙሉ ናይ ሓሶት ብረት ኣብ ቅድሚ እቲ ጉድጓድ ኣቐሚጡ፣ ንሓደ ዓቢ ሳንዱቕ ድማ ብገመድ ብምስሓብ ነቲ ዝወጽሉ ነዃል ከም ዘይረአ ዓጽይዎ ከደ። እቲ ሓላፊ ፖሊስ ናብቲ ቦታ ምስ በጽሐ፣ ነቲ ሳናዱቕ ደፍኦ እሞ እቲ ጉድጓድ ረኣዮ። ብተወሳኺ ድማ ናብ ውሽጢ ንኸይኣትዉ ብገመድ ተኣሲሩ ዝተተኽለ ዝተጻወደ ቦምባ ረኣየ። ይኹን እምበር ነቲ ጠበንጃታት ምስ ረኣየ፣ እቲ ንስርቂ ዝተጠቕሙሉ ኩሉ ኣጽዋር ናይ ሓሶት ምዃኑ ስለ ዝፈለጠ፣ ነታ ቡምባ እውን ኮነ ኢሎም ዘጻወድዋ ብኢዱ ስሒቡ ብምልጋስ ናብቲ ጉድጓድ ኣተወ። ኣብቲ ውሽጢ ሓጺር ርሕቀት ምስ ከደ ድማ ኣብቲ ፋኛቱራ በጽሐ። ይኹን እምበር ብጀካ በቲ ሓደ ሸነኽ ናይቲ ፋኛትራ ዝለኣኾም ጋንታ ዝኾነ ነገር ኣይረኸበን። እቶም ሰረቕቲ መንገዶም ቀይሮም ናብ ካልእ ኣብ ጥቕኦም ዝነበረ ፋኛትራ ብምእታው ኣብ መወዳእታ ናብታ ኣብ ደገ ትጽበዮም ዝነበረት ጋንታ በጽሑ። ብዘይ ጸገም ድማ ነቲ ገንዘብ ሒዞም ሃደሙ። ፖሊስ ብጣዕሚ ተገረሙ። ዝኾነ ኣሰር ከም ዘይረኽቡ እውን ተረድኡ። ኣብ ካልእ ትርኢት ድማ ኩሎም ናብ ገዝኦም ተመሊሶም ምስቲ ዝሰረቕዎ ሚልዮናት ዶላራትን ወርቅን ኣብ ቅድሚኦም ኮፍ ኣበልዎ። ብሓጎስ ድማ በቲ ዝገበርዎ ስራሕ ንርእሶም እናጣቕዑን እናተሓጎሱን ይረኣዩ ነበሩ። እቲ ገንዘብ ብማዕረ ተማቒሎም ህይወቶም በብዝመስሎም ምቾት ክነብሩ ጀመሩ። በዚ ኩነታት እዚ ድማ ሓጺር መዓልታት ሓለፈ። ሓደ መዓልቲ ሰይቲ ኣልቤርቶ፣ ኣልቤርቶ ኣብ ውሽጢ መኪና ምስ ካልእ ሰበይቲ እናተሰዓዓመ ምስ ረኸበቶ ኣዝያ ነደደት። እቲ ብልዕሊኣ ዝፈጸሞ ዝሙት ድማ ክትጻወሮ ኣይከኣለትን። ብቕልጡፍ ናብ ፖሊስ ብምኻድ ድማ ሕኒኣ ዝፈደየት መሲልዋ ብዛዕባ እቲ ስርቂ ኩሉ ብዝርዝር ነቶም ፖሊስ ሓበረቶ። ኣልቤርቶ ካብ ባንክ ዝሰረቖ ኩሉ ገንዘብ ኣብ ፖሎፎን ናይ ገዝኦም ከም ዝሓብኦ እውን ነገረቶ። ፖሊስ ድማ ነቲ ሓበሬታ ተቐቢሎም ናብ ገዛ ኣልቤርቶ ብምእታው ነቲ ገዛ ኩሉ ፈተሽዎ። ከምቲ ዝበለቶም ድማ ኣብቲ ፖሎፎን እቲ ገንዘብ ረኸቡ። ንኣልቤርቶ ድማ ሓዲኖም ሓዝዎ። ቀጺሎም ድማ ነቶም ዝተረፉ በብሓደ ክሕዝዎም ጀመሩ። ናብ ገዛ ማርዮ ከይዶም ክሕዝዎ ብዝፈተኑሉ ክሃድምን ክሕባእን ዋላ እኳ እንተፈተነ ካብ ኢድ ፖሊስ ግን ኣየምለጠን። ሕጂ ተሪፉ ዘሎ ድማ እቲ መራሕ ናይዚ መደብ ዝኾነ ፈርናንዶ እዩ። ኣብ ሓደ ጎቦታት ዝበዝሖ በረኻ እንከሎ ድማ ዘንግዕዎ። ማርዮ ኣብ ክፍሊ መርመራ ተቐሚጡ ከሎ ጓሉ ክትበጽሖ ምስ መጸት በቲ ዝገበሮ ብጣዕሚ ሓፈረ። ኩሎም በብሓደ ናብ ማእሰርቲ ኣተዉ። 4 ዓመት ማእሰርቲ ድማ ተፈርዱ። እቲ ምኽንያት ድማ ኣብቲ እዋን ስርቂ ዝተጠቕሙሉ ጽዋር ከምቲ ዝሓሰብዎ ናይ ሓሶት ስለ ዝነበረ ፍርዶም ንኽቃለለሎም ኣዝዩ ሓገዞም። ድሕሪ 4 ዓመት ድማ ፈርናንዶ ካብ ቤት ማእሰርቲ ወጸ። ማርዮ ቅድሚኡ ካብቲ ቤት ማእሰርቲ ተፈቲሑ ስለ ዝነበረ ኣብ ደገ ብመኪና ይጽበዮ ነበረ። ኣብዚ እዋን እውን እንተኾነ ኩሎም ሃፍታማት እዮም። ምኽንያቱ ፖሊስ ካብ ባንክ ክንደይ ገንዘብ ከም ዝተሰርቀ ዝገልጽ ሓበሬታ ኣይነበሮን። ንሶም እውን ሕማቕ ኣሎ ጽቡቕ ኣሎ ኢሎም ፈልዮም ዘቐመጥዎ ዘይተታሕዘ ገንዘብ እውን ነይርዎም እዩ። ኣብ መወዳእታ ድማ ማርዮን ፈርናንዶን ብሓጎስ መኪንኦም ተሰቒሎም ብሰላም ህይወቶም ከስተማቕሩ ከዱ። እምበኣርከስ ክቡራት ተኸታተልተይ፣ እዛ ፊልም ፈቲኹማ ክትኮኑ ተስፋ ይገብር። እንተፈቲኹማ ላይክ ምግባር ኣይትረስዑ እናበልኩ፣ ብተወሳኺ ድማ ኣብዛ ቻነለይ ሓደሽቲ ዝኾንኩም ሳብስክራይብ ብምግባር ቤተሰበይ ክትኮኑ ብኽብሪ ይዕድመኩም። ብኻልእ ቪድዮ ክሳብ ንራኸብ ሰሰናዩ።